سلام كبراتن كبرانن حجي دما خابتا مصحفنا يابي ولد اب كنببيه مصحف ابي ولد اب بحقي انتاي مخبل كمتي مصحف قدوس منقد حقن صدقن سلامن زمرح اذا مصحفنا يابي ولد اب كان دغاغمو زنبا منقد نقحاتن وهدتن زلاق سلامن تمص منقدي انت بالكم منم زغاننكو اي كونكون دحار نخلو حبرتسب بب زغبو غيروم صحفهم زلو بواغا زدنا يكون ناي بحقي كمتي بمصحف قدوس سب نعو تنبيبو خاب حماق زرحق امو زقدس منغست سماي نخاتو نحرر زبل كوم دما اذا مصحفنا بولد اب نزنببا نقيحو اب حزب موحد امصيو زلاقي السلام معبالي كمص زخل عقمي كونن كم زخل دارغا رغصنيا لازم بار حجي بتزحلف وان من اسات لنا نرنا حفشاوي يا حفشاوي من اسات راح زي كونس حفشاون رخيبنا لنا علنا لوات حستو اتي حجي دما حفشاو فلطت زمسل كا اتي زبلصي حبتنا تبلالا ارستانا اخنببيه انتاي كبلونا كون يخونو نستوعل تزبلص اجن سبعلو كنبو خلوت مصحف ونينو دغاغيمو انت زنبو يوتي قوم نجر كركوب زخيل مهنياتو بخوم يو اب حنقول كاسريصو اب سنلبونا خادما لوط خمس زخيل مبزحت وسب زبلو زلو فلاي زمن اسايد ما سنل بونانا مسرتاوي ويكاسر بتخلوطي كابناي دحرت زيغرنا كم توم زحلفو ابوتاتنا اب اكل الكنبرينا اتبل نزي نزي سربتخ ناب اونتاوي شنخون نموساد ما عابي تحستو زلوا اذا مصحف زيا مبار حجي ابتنبابي قصل اتي زبلص حبتنا زبلا رستيبم مالو ابي ولد اب حدا غبز بزعبا اغزيابير كمزي انابل يعزم زم نبره بوزح اغزيابير نبوزحات سبات بوزح حبتي يعدلهم نايغنا منمكوا ገለ ነገር ሂቡኒ አይፈልጥን አብዛ ዓለም እዚ አኸ ከመይ አቢልካዩ ብዘይ ገለ ገንዘብ መንገዲ ሓዳር ወይ ከዓ መንገዲ ንብረት ዝጸርግ ዝከአሎ እናበለውን አበርቲዑ የማርር ነበረ ስለዚህ እዚ ሕጂ በአብነት አምጽዮሞ ዘለዉ ሰበብ ኩነታቱ ኩመዝኖ ይኽእል ንሕና ኤርትራውያን አብነቱ እግዚአብሔር አምላኽሲ ነዘን ንስደደለን ዘለና ሃገራት ከመይ ገሪኡ ሰላም ሂብወን ንብዙሓት ሃገራት ሰላም ሂብወን ነዘን ምዕብላት ንዓና ግን ሰላም ዘይሃብና ምንም እኳ ቅሳኔት ንረኽበላ ኣብቲ ዓድና እፎይ እንብለላ ሓሪሽና ርሂፅና እንበልዓላ ተማሂርና እንምዕብለላ ዘይገበረናሲ ስለምንታይ እዩ ኢልና ክንሓትት እዚ እቲ ሓፈሻዊ ፍልጠትካ ኣብዛ ሃገረይ እዚኣ ሰላም ዘይብለይ ሸለግ በለግ እንዳበልኩ ኩሉ ግዜ ካብ ውግእ ናብ ውግእ ዝፈሪ ዘርኢ ሂብና ኣምላኽ ከመይ ገይረ ከብዛ ሃገር እዚኣ ክነብር ይኽእል ከምቲ ኣብዛ ዓለም እዚኣ ከመይ ኣቢለ ወይ ከዓ ኣቢልካ እዩ ብዘይ ገንዘብ መንገዲ ሓዳር ወይስ መንገዲ ንብረት ክረጋገጽ ዝኽእል ዝብሎ ዘሎ ከመይ ገይረ ከብ ሃገረይ ሓዳር ክገብር ከመይ ገይረ ቆልዑ ክዕቢ ከመይ ገይረ ህድኣት ዘለዎ ክድቅስ እንዳበልካ ተሓትት እዚ ግን ሕጂ እዚ መንእሰይ እዚ ንእግዚአብሔር እዩ ዘማርር ዘሎ ስለምንታይ ንዓይ ሃብቲ ዘይሃበኒ ንሕና ድማ ስለምንታይ እግዚአብሔር አምላኽ ሰላም ዘይሃበና ክንብል ንኽእል ኢና ወይ እውን ከምኡ ድማ ስለምንታዮም ዞም ወለድና ነዚ ሰላም ዘይብሉ መጽነቲና ዝኾነ እንታይ ጉጅለ ሳሕል ስርዓት ነስርዓት እዚ አምጽዮምልና ነዚ ተሰኪሞም አምጽዮምልና ስለምንታይ አቦታትና ቶም ተጋደልቲ ጥራሕ እውን እኮ ይኮኑ
تم تقادلتي بتم قرب أبتال على زلع على تصفح زلو زت تاللو كم كل هزبيهم زغر الدانا خلالو سلازي سلامنتاي سلام زي بلنا إلنا نخن حاتت كلنا قن إجزابي هردينا خن الله قبولو نتي زودي زقوبز بمسارة عبي ولد أب إجزابي هري زلا قبول زلو مبزحتو أزمن إسي زدما نتم أبوتاتو أديتاتو زلا قبولهم زلو سكنتاي يكون قبلنا يخونو እናበለውን አበርትዑ የማረር እንዲናልና ነርና እንታይሉ ዘማረር መታን ክሰርጽና ጸቢው እግዚአብሔር ንብዙሓት ሰባት ብዙሕ ሀብቲ ይዕድለው ንብዙሓት ሃገራት ሰላም ይዕድለልኒ ኤርትራ ግን ንዓይ ኤርትራው ግን ንዓይ ግና ምንም እኳ ገሌ ነገር ሂቡና አይፈልጥና አና ግና ኣብ ኤርትራ ምንም እኳ ሰላም ሕዲርልና አይፈልጥ ሰላም ሰፊናትና አይትፈልጥን ኣብዛ ዓለም እዚኣ كميس كمي أبيل كايو بزي جل جنزب حادار زجبر ويك أمنجد نبرد كسرق زكالو لذي أبزع عدي إرترا سلام زي بالله بمنم عينت مسل سب زي حلوة بديكتاتور نتا فلتي بقى سبسي بقى خم انسسا زخبر الله عدس كيمي يقرأ فوي لحادي رستي مننا برايسب أخنبر سيلازي سدت حشني إلنا نحنا إرتراوان حجي بخم يتحفشاو فلتت زبلن نزلو النابلون أبرتيعو يمارر حدش ما كل سبعي نازم عزم زام زي سميعو يقولو بيولد أب نابتي قوبز كا قريب بولو أنتا ودي بحقرو كمزو تبلو زلخا كسع كندزي دخائخا أملاخ كالي انت ترفس قوبزنان تعنان هيبكا دو هيبكا ايلونيو النابلون حاتتو حجي نحنا ما خبزحتو زي أسي انتاي كنبل نخيل بفلاي زما بوصا زلنا أسي عقمناس كم ناس نترخيبنا كن مهارولو كم بعض زم مصحفت زياتهم كالوت مصحفت زياتهم ندانببنا كن معبللو كن تحاببرلو إهين مهين كن بهاللو اندهالو الناس سلمنتاي كم زو امسلو سئل مصن زلو حسابات يذهب زلو ስለዚህ ተሐፈሻዊ ፍልጠትሲ ምስቲ ናተይ ወካ ናይ ብሕተይ ወካ ናይ ሓፈሻው ናይ ህዝቢ ኤርትራ ከተሓሕዞ ክፍትን ማለት እየ ስለዚህ ንኾምዮም ከአበይ ወልድ አብሂቦም ናርሉ በዚህ እኻ ኣዝዩ ጠቃሚ እዩ ዝብሎ መጽሓፍ እዚ እትጎበዝ ከኣ ምስተሓተተ እንታይ ይብላሎ እትጎበዝ ከኣ እወ ኣብዝስ ኣሉ ክብላ ይኽእልን እየ እረ በቲ ተዋሂብኒ ዘሎ ሓይልን ጉብዝናንስ ክሕበን እኳ ዝኽእል እየ ኢሉ ከኣ መለሰ ስለዚህ በዓር በዚህ ብዛ ሃገር እዚ ዘለናዮ ናጽነትን ገለን ዘለናስ ተዋሃሂድናስ ብዙሕ ነገራት ክንገብር ንኽእል ኢና ናይ ውሽጢ ናይ ወጻኢ ዘሎ ሕብረተሰብና ሽግር ንምፍታሕ ብኡ ጌርና ድማ ነቲ ስርዓት ናይ ናብ ኣወንታዊ ንምጽላው እውን ብዙሕ ነገር ክንገብር ኢና ዝብል ናብኡ ዘምርሕ ሕቶታት ክንሓትት ንኽእል ኢና كم إلو ملشو شعر حرايته حاتي قوبز بدحرزي اتشماق اللسب اي نابتي قوبز يمانيتي ايد فلي عبلو نايتو قوبز ايد نتا يمانيتو ايدو فلي عبلو سي سلا عبلو حيزو سلا الشح قرشي كتبلدو نزا يمانيتي ايد كا كتقرص حليف كا مهابكايا كم يقر فلي عبلو سي كايبلو اللو تشماق اللنت قوبز سلا الشح قرشي خبن بكاينا مو زا إتكا قرص أنت زبلو خاص مهاب كادو قرص كايادو زبلو زلو نزاي مانيتي إتكا قرص حليف كا مهاب كادو إلو حاتتو اتودد ما أنتم قويتانا انتهي تزربو تزاربو مي انت الشح قرشي كبلس يمانيتي إيدي زي تفق انتهي كعلل انتهي كلعل انتهي كلعل إلو وسنبيدو مالدي
نتم شماغل سبعي من تشحيل مش يقر شغل سي إيدي يمانيت إيدي قريتك خب انتاي زربو انتاي كالعل يبلو مالو مالتي سلازي مئنت سلام مئنت ربحة الناس سلامنتاي إنا نحناخ زين نقح زين مهار زين وهاهات اتو قوبز دما نعاون منم انت هونكوا اتو قوبز دما نعاون منم كوا انتاي زبالة غريتا اتي شماغل كعقصيلو نتا صقامايت إتكاخب بايلوم حاتيتهم ت شماغلهم إلى حاتيتو إلى حاتتو تقبز دما نعاون منم انت هنا بيلو ملسه نشيح قرشيله ما صقامايت إيدي أي قرصني حجي خمزي لخمص كله سي نمنتاهيلهم دالهم إذم كلهم إيدهم تقريصهم عينهم عويرهم تسويهم تقبيرهم زلو سلازي يتعمسل لعلي حجيسو إلى حساب زمصننا حايو تمثل ناصنت حارنت زبلواسي هيوتكا مكرا كتكفل هيوتكا حساب هيوتكا مخفال كتكفل صبغتي اشيح نقرشي بقس بشيح قرشي تتمنا يكونت انت ناصنت حارنت نخمزي إلهم يوم آمينهم تسويهم نخمزي لهم آمينهم تسويهم جن تتقليمهم سلازي تحارنت واغا حارنتن ناصنتن سي واغ انت الشيح قرشي خمزة كوارا هيوت زخفلا عند حرتا قديتكا لذيذهم إيدهم من إقرام من قريهم زلو تسويهم بهيوت زلو ساقي زلو سي بقى تهجويو امبر لعل الشيح محمد زواغو زتمن هيو بواغا هيوت زتمن ناصنتن حارنتن وهدتن معبالن هابتن سلامن نخم إلهم يوم كفيلهم زبل حسابات مسكامل سلا عسرت شحكر شيخة عوركم كاكتنبر به مبالكا إلهم سلازي تم بحاتي رسيس نسدت إلهم يوم تسويهم لنا حطبلهم أنا مكرا نسنتت كوم أغناي مسلهم من الساعتهم تم جلة سحلت ما بتاع على يتصفح زنبرت جن ناب عند أخذت وكلا ولا بلبهم يقالسوا عين برون انتهاي زبدالله عوركن كان نتنبر سي عسرت شح كنبكا إنامو عين خاخن عوركا تزول خاخي إلهم دم حاتتهم تم شماغل غورح سبعي بيلو حتى دم حتى تمو ويتانا أملاخ دا يبالهني انتهي كلعل إلو أملاخ دا يبالهن خابس انتهي كلعل إلو ملسه أشمباي سلا عسرت الشيح قرشي كبل كلتا عيني حليفة كهبس سلا ملو هابت عالم كبلوكوا حانت عيني أحليفة أي مهابكون سلا ملو هابت عالم كبلوكوا حانت عيني أحليفة أي مهابكون بيلو ملسة إذا خابزين تايكن مهارن خيلي دولو نحن سلا سلامن سلام وهدة هزبن حارنتن ناي بحق زولو دخاماتنا جيزينا نخنقح كم زي أمزا عمسل مسحفتن نخنبب كن مهارسي واقع نكفل علنا كابعات تطعم ويكا تقللون يلا كند تعور بيؤمرو كم كم ياك ناي ممزان عقم حاف كم زبل سلازة كم عين خاخم تروك سو عين زرئيكا كم ادما يأمر خابري هدما ناي ممزان عقمي هلوكا يزا حاف الشاوي فلتت يما بيولد أباب زقري بمزلو محجون من إسياتي سلازة مستو تقبروه مزق على زي مخرب بيولد أب حاف الشاوي فلتت انتاي كتبلو تخلو حاد خابو ناي بحقي بعال زي مصحف الزيان بيبكم كتنبوك باكم دقاقمكا مرقزيخا
ብኾንቱ እቲ ግዜ ምጥፋእ እውን ነጊሮም ነይሮም እዮም በቃ ዕረፍቲ ተበልካዮምሲ ፀላዕ ክፃወቱ ክሰኽሩ ጓይላ ክገብሩ ዝሓድሩ እኹል ኩሉ መሳርያ ንንቕሓት ዝኸውን ኣብዛ መፅሓፍ እዚኣ ኣሎ ሽዑ እቲ ሽማግለ ሰብኣይ ነቲ ጎበዝ ርእሱ እናደረዘ ኣብዚ ጥዑም ድሃይ ጽቡቕ ተዛሪብካ ማለት ይመስለኒ ከምዚ እናበለ እንደገና ክምዕዶ ጀመረ ስለምንታይ ደኣኻ እትዕዘምዝም ነቲ ሕያዋይ ኣምላኽ ስለምንታይ እተማርሮ ክንድዚ ዝኣክል መዝገብ ሃብቲ ሂቡካ ስለዚ ሓይልኻ ጥዕናኻ ኩሉ መዝገብ ሃብቲ ሂቡካ ከሎኸ ዘይተስተውዕል ከመይ ከም ኣድማ እንታ መንእሰይ እዞም ኣቦታት እዚኦም መጀመርያ እቲ ጌጋ ናይቶም ኣቦታት ዝርብ ወይ ከዓ ዝሓለፈ ጀነ ወለዶ ማለት ዋላ ናይቲ ህዝቢ እውን ኩሉ እዩ ተጋጊዩ ነዚ ጉጅለ እዚ ስታይ መሲልዎ ተጋጊዩ እቲ ህዝቢ መሲልዎ ከምዚ መሲልካ ሓደ መራሒ መንገዲ መሲልካ ኮለል ዘብለካ ወይ ከዓ ጌጋ መንገዲ ናብ ጥፍኣት እውን ዝመርሓካ ከምኡ ኣጋጊዩ ብጥዑም ቃላት ገይሩ ኣጋጊዩ ተስፋ እንዳሃበ ናብ ጥፍኣት መሪሕዎ እዩ ሕጂ ግን ነዚ ኣጽኒዕካ ደኣ እምበር እዞም ከምዚኦም ቅድም ንሰባት ስለምንታይ እዮም ከምኡ ኣግቢርዎም ዝብል ደኣ እምበር ንሰባት ነቦታት ነዴታት ምጽራፍ ወይ ከዓ ምንኣስ እዚኦም እዮም ቶም ጠንቂ ምባል ዋላ ሓንቲ ጥቕሚ የብሉን እቲ ጠንቂ እቲ ዘይምስትውዓል ዘይምምሃር እዩ ስለዚ ንስኻትኩም ድማ እቲ ከምዚ ወዲ እዚ እቲ ጠንቅስ ዘይምስርሑ ሓይሊ ከለዎ ከም ምዃኑ መጠን ክንዲ ዝርዳእ ጥራሕ ናብ እግዚኣብሔር ዘማርር ዘሎ ንስኻትኩም እውን ከምኡ ኮይትኾኑ ተጠንቀቑ ካብቲ ጌጋ ናይ ኣቦታትኩም ዝን ነይሩ እቲ ጠንቂ ቦታትና ዝተጋገይዎ ድማ በዝን ምኽንያት እዩ ንሕና ኸ ካብኡ ዝሓይሽ እንታይ ኣለና እቶም ሽማግለ ሓይሊ የብሎም ዝመንእሰይ ግን ሰሪሑ ክበልዕ ይኽእል እዩ እቶም ሽማግለ ግን ቀደም ዝኣከብዎ ተዘይነይርዎም ሕጂ ሓይሊ የብሎም እቲ መንእሰይ ግን ሓይሊ ከለካ ሳይሱ እንዲ ሃብትኻ ብልዎ ኣለዉ ንስኻትኩም ድማ ናይ ዘበነ ኢንፎርሜሽን ከም ምዃንኩም መጠንሲ ዝኩሉ ኢንፎርሜሽን ናይ ትምህርቲ ናይ ሓበሬታ ምርካብ ከለኩምሲ ከምቶም ቀዳሞት ኣቦታትኩም ብኦም ምክንያት ከም ዝወሪድና ኢልኩም ብኦም ስለኦም ከተዕዘምዝሙን ክትዕንቀፉን ወይ ከዓ ድማ ክትከሱን ክትነብሩ ይግባኣኩም እቲ ዘለኩም ግዜን ዓቕምን ቀረብ ድዮም ዝብልዎ ናይ ፍልጠት ቀረብን ተጠቐምሉ ከማይ ዝብሎ ዘሎ እዚ ዞም ሽማግለ ሰብኣይ ነዚ ጎበዝ ሓይሊ ተሪፉ እኳ ኣለኒ ምተመካሕ ኩሉ እኳ ዝበሎ ከማይ እዮም ዝብልዎ ከማይ ኢሎም እዮም ዝመኽርዎ ዘለዉ ስለዚ ምኽሪ እዚ ነዚ መንእሰይ እዚ ናይ ዝወለዶ እዚ እውን እዩ ናይ ኣበይ ወልዳ እንታይ እዮም ልቦም ሽዑኡ እንታይ እዮም ኢሎም መስከ ነቲ ሕያዋይ ኣምላኽ ስለምንታይ እተማርሮ ዝኩሉ ሓይሊ ከለካ ዝኩሉ ሃብቲ ክእክብ ዝኽእል ሓይሊ ከለካ ስለምንታይ ለዚ መንእሰይ እዚ ድማ ዝኩሉ ኢንፎርሜሽን ዝኩሉ ናይ ትምህርቲ ዕድል ከሎሲ ስለምንታይ ስእልካ በታ ቀደም ዝገበርዎ ኣቦታተይ ዶ ገለ ዶ ኢልካ ከተማርሲ ክትዕንቀፋ ኣይግባኣካን ኣብኡ ኾለል ክትብል ኣይግባኣካን በል ኪድ እሞ ካብ ሎሚ ጀሚርካስ መማሰውኹን ጥዕናን ሓይልን ዝሃብካን እግዚኣብሔር ኣምላኽ ኢልካ ከተማሱ ጀምር ኣንታ ኣብዚ ተሰዲድካ ዘለኻ ድማ ነቲ ዘለካ ኣብዚ ናይ ናጽነትን ናይ ትምህርቲ ዕድልን ተጠቒምካ እንዳማሰኻ ንዝመጽእ እንታይ ተማዕድው ዝበልዎ ኣቦይ ወልዲ ኣቡና ኣብቲ ዝሓለፈ እተማዕድዎ ሽቶ ክትወቕዖ ትደሊ እንታይ እዩ ኣነጽር ስለዚ እምበኣር ከምኡ ኢሎም ተሰናቢቶም ኸይዶም ቶም ሽማግለ ነዚ መንእሰይ ሕጂ ኣብዚኣ ድማ እንታይ ትብል ኣላ እዚ ዛንታ እዚ ናይ ሓቂ ዛንታ እዩ ይብሉ ኣለዉ ኣደኖ ሓቂ ማለቶም ድዮም ወይ ከዓ ታትስዕብ እውን ክትከውን ትኽእል እያ ቅሬታ ሓንሳብ ክጸንሕ እዚ ዛንታ እዚ ናይ ሓቂ ዛንታ እዩ ብዝተረፈስ ኣብ ሙሉእ ንብረት ደቂ ሰብ ኩሉ ግዜ ዝዝውተር ስለ ዝኾነ ድማ
ዘገርም ነገር ኣይኮነን ምናልባሽ ኣንባቢ ባዕልኻ እኳ ብእዝንኻ ሰሚዕካዮ ትኸውን ኢኻ ምናልባሽ እውን ንስኻ ባዕልኻ እትሓስቦን እትደግሞን ነገር ክኸውን ዝኽእል እዩ ኣብ ደቂ ሰብ እቲ ብዙሕ ዋጋ ዘይተዋህቦ ኣቕሓ ወይ ከዓ ጥሪት ዘበለ ኩሉ ሕሱር እዩ ወት ዘለካ ሓይሊ ክንዲ ጥዕናን ሓይልን ዘለካን ማለት ይመስለኒ ከምኡ ትኸውን እያ ስለዚ ኣቓልቦ ክብረት ኣይሃቦን መንእሰይ እምበር ሓይልን ጥዕናን ኣለዎ ማለት እዩ ከምዚ እንታይ እዮም ዝብልዋ ዘለዉ እዚ እቲ ብዙሕ ዋጋ ዘይተዋህቦ ኣቕሓ ወይ ከዓ ጥሪት ከምዚ ዘበለ ኩሉ ሕሱር እዩ ከምዚ ብጥራዩ ዝረኸብካዮ ጣሕዋስ ጨው ናይ ተቆርጥሞ ዝበሃል ኣሎኖ ስኢልካ እዚ ዋጋ ይትህቦን ኢኻ ንኣካላትና ዋጋ ኣይሃብናሉን ምናልባሽ ብከምዚ በዚ ምክንያት እዚ ግዲ ኮይኑ ድማ ንኣካላትና ብዙሕ ኣኽቢርና ኣይንሕዞን ኢና ዓብይን ብሉፅን መዝገብ ሃብቲ ከም ዝኾነ እውን ንምስትውዓሉ ይሽግረና ይልክዕ ሕጂ ንኣብነቱ ዝኩሉ መንእሰይ ንእሽተይ መንእሰይ ንስራሕ ናይ ኣካላት ጥራሕ ዘይኮነ ናይ የእምሮ ብቕዓት እውን ከም ዘለዎ ፈሊጡ ክምሃር እንድሕር ደኣ ንሃገር ምምላስ ዝብል ህቃነ እንድሕር ኣልዩ ድማ ኣብዚ ሞያ ተማሂሩ ሃገሩ ክሃንፅ ትምህርቲ ሞያታት ክምሃር ዝብል ምስትውዓል እዚ ሃብቲ ንዕኡ ብሉፅ ሃብቲ ምዃኑ ከስተውዕል ምተገው ይግብኦ እዮም ዝብሉ ዘሎ ቦይ ወልዳብ ከምኡ ስለ ዝኾነ ድማ ኣዝዮም ብዙሓት መንእሰያት ሕጂ እውን ገና ንመንእሰያት እዩ ዝምዕዶ ዝምበኣር ኣዝዮም ብዙሓት መንእሰያት በቲ ክቡር ኣካላቶም ይፃወቱ እዮም ናይ ብሓቂ ኣብ ብዙሕ መንእሰያት ነቲ ኩነታት እየ እምበር ስታይ ክትብል ወዲቖም ኣብ ስኽራን ንግሆ በቃ ንግሆ ምድሪ ጓይላ ብፍቐዱ መስተሓዲሮም ቀዳመ ሰንበት ከምኡ ክትሪኦም ከለኻ ዘሕዝን እዩ ስለዚ ማዕዳ እዩ ዝውን እዚ እንታይ እዮም ዝብሉ ዘለዉ ኣዝዮም ብዙሓት መንእሰያት በቲ ክቡር ኣካላቶም ይፃወቱ እዮም ግናኸ ጥራሕ ብመስተን ገለን እኳ ኮነ በዚ ቲክቶክ ዘሕልፍዎ ግዜ እውን እዚ ስኢልካ ዘይውርዙይ ቃላት ምፅራፍ እንዳ ዝዓብልሎ ስኢልካ በቃ ዓጀው ክትብል ምውዓል ሓደ ካብኡ ብግዜኦምን ብኣካላቶምን ምፅዋት ንስነ ልቦንኦም ንሕልንኦም እውን ፅቡቕ ኣይኮነን ንሞራሎም ወይ ከዓ ንባንታይ እድብሎ ንፍናኖም ግናኸ ኣካል ብዝጎደለ ወይስ ብዝተበላሸወ ንምዕራዩ ኣዝዩ ኣሸጋሪ እዩ ጣዕስኡ ድማ ኣዝዩ ዝመረረ ይኸውን ስለዚ ኣንቱም መንእሰያት ግዜኹም ብኾንቱ ብዋዛን ፈዘዛን ማሕበረሰብ ዶ እንዳባርዶ እንዳገለዶ ኢልኩም ብጠላዕዶ ተሕልፍዎ ቅድሙን ከምዚ ኣመሰለ ኣሚቶም እዮም إذا حفشاو معدا نايب ولد أبويا خاز إذا مصحف نايب ولد أبز نايب حقي من قد نقحت من قد وهدت زلاق ننفس خايخون نحبرة سبكا أزو انتاي زبهال سلام زلاق سلام سيلكا ناي أفاو زي كوني كم تي مصحف قدوس نهيوت نمنغست سماي نقدسنا ጽቡቕ ዝኾነ እዚ ድማ ነቲ ኣብ ዓለም ብፍላይ ንዓና ኤርትራውያን ቡቱናት ዘይንቑሓት ከንቀሓናን ክጠርንፈናን ናብ ዝሓሸ ተስፋ ንገብረሉ መንገዲ ክመርሓናን ዝኽእል ዓቢ ብዙሕ ትሕዝቶ ዘለዎ መጽሓፍ እዩ ስለዚ እዚኣ ማዓስዮም ጽሒፎማ ሰሙናዊ ጋዜጣ ቁጥር 8 ብዕለት 6 ወርሒ 3 444 እዮም ጽሒፎማ ሕጂን ማብታ ትመጽእ ደሓን ሕጂ ዋላ ብዚኣ ተኣኽለና ትሕጸር ኣብታ ትመጽእ ድማ እንታይ ክነብብ ኢና ሰብ ካበየናይ መንግስቲ እዩ ትብል እዚ ሕጂ መብዛሕትኡ ግዜ ሓፈሻዊ ፍልጠት እዩ ዝመስል ግን ኣብዚ ሕጂ ዝተምሃርናያ እንድሕር ኢናሲ እቲ ዘለካ ናይ ዓቕሚስ ኣብ ቁም ነገር ደኣውዕሎም በር ኣይተባኽኖ ብመስተን ብጠላዕን ገለ ጌርካ እንታይ ዝበሎ ዘሎ እንታይ ዝበልዎ ኣካልካ ኣይተጉድሎ ስነ እሙረኻ
መንፈስካ ኣይትረብሾ ኣይትዋርዶ ነፍስኻ ዘንዕቕ ነገራት ኣይትግበር ኣብ ቁም ነገርን ኣብ ረብሓን ኣብ ቁም ነገርን ደኣ ኣውዕሎ እንዳበሉ እዮም በዚ ናይ ምስላ እዚ እንታይ እትብል ዝነበረት ኣርእስታ እቲ ዝበለጸ ሃብትና ትብል ስለዚ እቲ ዝበለጸ ሃብትናሲ ኣባና እዩ ዘሎ ኣብቲ ዓቕምና ኣብቲ ጸዓትና ኣብቲ መደብና ተዘይመዲብና ዘለና ሃብቲ ተደይፈሊጥና ግን ሰኽራማት ንኸውን ሰተይቲ ሽጋራ ንኸውን ያ ገዘና ብግጠላዕን ብዋዛን ፈዘዛን ነጥፍኦ ቅድሕን መሕጁን ኣብ ካልእ ብኻልእ መልክዕ ኢሎምና ኣለዉ ስለዚ ከመይ ዘመሰለ መጽሓፍ እዩ ያ እንተነበብናዮን ከም መምርሒ ህይወት ናህና ዘይኮነስ ናይ ከባቢናን ናይ ህዝብን እንተኾነውን ኣነ ናይ ብሓቂ ብዙሕ ጥቕሚ ኣለዎ ባህላየ እዚ መጽሓፍ ኣቦይ ወልደኣብ እሶም በቃ ዓቕሞም ገይሮም ዝተኻእሎም ገይሮም ጽዒቶም ክሳዕ መጨረሽታ ኣብ ሓቂ ጠጠው ኢሎም ሓቂ ዓንዲ ሕቖም መለለይኦም ኮይኖም ሓሊፎም እዮም ስለዚ ክሕበኑ እዩ ዝግብኦም ንዓና እውን ንዓ ሓቂ ዘረባሓይሽ ዓብ ጥቕሚ ከም ምዃኑ መጠን ዋላ ንዓይ እውን ከምዚ ገይረ ሕጂ እንድሕር ደኣ ሰብ ክሰምዖን በዚ እንታይ ዝበሃል ተባራቢሩ ነዛ መጽሓፍ እዚኣ ክነባ እንድሕር ደኣ ክኢሉን ንዓይ ሓበን እዩ ስለዚ እምበኣር ሕጂ ኣብዚ ይኣኽለኒ ኣብ ድመጽእ ከምቲ ዝበልክዎ ሰብ ካበናይ ሃብቲ እዩ ዝብል ድማ ሓፈሻዊ ፍልጠት ኣብዚ ስፊሮም ኣለዉ ክንርኢ ኢና ንሕጂ ኣብዚ ኣክል ሰላም